ሕጂ ኸኣ ናብ መዓልቲ ደቂ ኣንስትዮ እያ ክተእትወና ትዳሎ ዘላ ዮናን ተኸስተ። ሕጂ ኸኣ መለክዒታት ጽባቐ ትብል ንደቂ ኣንስትዮ ክገጥመለን እያ ኢላ ኣላ። እንድዒ ከመይ ገይረን ከጣቕዓላ እየን ክንርእየን ኢና። እዘን ኣብዚ ዘለዋ ክትኣቱ ከላ ድየን ከጣቕዓላ፣ ክትወጽእ ከላ ድያ ግን ንዐን እያ ትምልከት። ዮናን ናብ መድረኽ። ወገን ናይ ደቂ ኣንስትዮ ስለ ዝኾንኩ እየ። መለክዒ ጽባቐ። ምስ እዝጊ ዶ ተማኸረት፣ ጓል ዝተበኮረት፣ ሳላ መቐረታ ብንግሆኡ ዝተባህለት፣ ውሕልነታ ኣሚኖም እዛ መራገፊት ጽሮት፣ በሬታ ክትከውን ናይ ኣደ ሓላፍነት። ብዘይ ብኣኣ ዶ ኸውን እዩ ኣብ ዝቐረበ ዝረሓቐ፣ ብፈገግታ ትርኢታ ጸሓዮም ዝበረቐ። ተነብዐት ተልቀሰት፣ ተዓለለት ተደበለት፣ ኩሉ ዘምሕረላ መለክዒ ጽባቐ። ትወፍር ትኣቱ ኣብ ዝባና እንዳረረወት፣ ተብልዕ ተስቲ ኣብ ሕቑፋኣ እንዳጥበወት፣ ተዕቢ ተኽድን ውሉደይ እንዳበለት፣ ተምህር ተጸብቕ ንምንባር እናተቓለሰት። ነጥበ መቐይሮ መኣዝን ናይ ህይወት፣ ድርብ ብልሒ ኣንሳ ጫፍ ናይቲ ስሕለት። መርሓባ ትብል ትርኢታ እናደመቐ፣ ኣቀባጥር ተብል ልሳና እንዳደመቐ፣ መን ኣሎ ከምኣ እዛ መለክዒ ጽባቐ? እንተትፍጠር ዓሰርተ ሻዕ፣ ትንግርቲ ታሪኻ መሊሱ ክኹላዕ፣ ወለዶታት ክቕጽል ዛንታኣ ከወዓለ። ኣብቲ ንቕሎ ትማሊ፣ ቃልሲ ንሓርነት፣ ኣለኹ ዝበለት ክትቅንጥጥ ባርነት፣ ኮይና ሓጹር ዝበለቶ መቐረት ንእስነት፣ የማነይቲ ኢድ ኮይና ሽግ ዓወት ዝጸበጠት። ኣደ ጥበብ ሰራሒት ተኣምር፣ ጭደድ ንሽግር በዳሂት መስተንክር፣ ኣብነት ርህራሄ ዕንጋሌኺ ምቁር፣ ክብርኺ ረዚን እዩ ዘልኣለም ዝነብር። ክንፍኺ ዘርግሕለይ ክነብር ማሚቐ፣ ህይወት ክቐንዓኒ ኣጽግብኒ ምራቐ፣ ንሱ ዶ ውሒድኪ እምበረ መጠን መለክዒ ጽባቐ።